እዚ ድምፂ ሓርነት እዩ። ድምፂ ሓርነት ብሰልፊ ዲሞክራሲ ህዝቢ ኤርትራ ዝመሓላለፍ ኣህጉራዊ ናይ ሬድዮ ፈነወ እዩ። እዚ ድምፂ ሓርነት እዩ። መርሓባ ዝኸበርኩምን ዝኸበርክንን ተኸታተልቲ ድምፂ ሓርነት፣ ብሰላም ቀኒኹም ክትኮኑ እንዳተመነና፣ ሎሚ ሰንበት 14 ሓምለ 2013 ኣብ እነመሓላልፎ መደብ ፈነዋ ሬድዮና ፈለማ ዜና ከነቕርበልኩም ኢና። ኣስዒብና ዲሞክራሲ ብቓልስን ሓድነትን እዩ ዝረጋገጽ ዝብል ሰሙናዊ ሓተታና ከነስማዓኩም ኢና። ሰናይ ምክትታል። ንሎሚ ዘዳለናልኩም ዜና እንሆ። ብመጀመርያ ኣርእስቲ ዜና። ጨንፈር ሰልፊ ዲሞክራሲ ህዝቢ ኤርትራ ፍራንክፈርትን ከባቢኣን ዕዉት ኣኼባ ኣካይዱ። እተሓደሰት ቤት ትምህርቲ ወዲ ሸሪፈይ ምስ 651 ተምሃሮ ሓድሽ ዓመተ ትምህርቲ 2013-2014 ጀሚራ ኣላ። ካብ 1 ሰነ ስጋብ 30 ሰነ 2013 ዓመተ ምህረት 424 ኤርትራውያን ናብ መደበር ስደተኛታት ሸገራብ ኣትዮም። ዜና ብዝርዝር። ጨንፈር ሰልፊ ዲሞክራሲ ህዝቢ ኤርትራ ፍራንክፈርትን ከባቢኡን ኣብቲ ወርሓዊ ኣኼባቱ ዘካየደሉ ኣዳራሽ ኪርሽ ፕላስ በከንሃይም ብዕለት 7 ሓምለ 2013 ኣብ ዝገበሮ ዕዉት ኣኼባ፣ ነቲ ዓመት ዓመት ብኤርትራዊ ዲሞክራሲያዊ ማሕበር ዝዳሎ ሰፊሕ በዓል ማለት ፌስቲቫል ኤርትራ ንምዕዋቱ ዕቱብ ምይይጥ ኣካይዱ። ሓው ኣፈወርቂ ኣባይ፣ ኣባል ምምሕዳር ንኡስ ዞባ ጀርመንን ኣቦ መንበር ኣሰናዳኢ ሽማግለ ፌስቲቫል 2013፣ ነቲ ብቤት ጽሕፈት ዜና ሰልፊ ዲሞክራሲ ህዝቢ ኤርትራ ዝተዳለወ ሰፊሕ በዓል ፌስቲቫል ኤርትራ ዝብል ሰሙናዊ ሓተታ ኣንቢቡ። ብድሕሪኡ ብዛዕባ እቲ ንፌስቲቫል 2013 ዝምልከት ተገይሩ ዘሎ ምድላዋት ካብ ኣባላት ዝጥለብ ምትሕብባራትን ብዝርዝር ገሊጹ። ኣባላት ብዛዕባ ምድላዋት ዝምልከት ዕቱብ ክትዓት ድሕሪ ምክያድ፣ ንፌስቲቫል 2013 ዝኸውን ወፈያታት ኣበርኪቶም። ኣሰናዳኢ ሽማግለ ፌስቲቫል ከተትኩረሎም ዝግባእ ኣገዳሲ ለበዋታት ድማ ኣመሓላሊፎም። ኣብ መወዳእታ፣ ኣብ ትሕቲ ሓው ዓንደ ጽዮን ግርማይ ኣቦ መንበር ኣሰናዳኢ ሽማግለ ዞባ ኤውሮጳን ሓው ዓንደ ብርሃን ዮሃንስ ናይ ሎጂስቲክ ሓላፊ ጉባኤ ዞባ ኤውሮጳን ዝርከብዎ ኣምራጺት ኣካል ንጨንፈር ፍራንክፈርትን ከባቢኣን ኣብ ጉባኤ ዝውክልዎ 11 ኣባላት ብዲሞክራሲያዊ ኣገባብ ድሕሪ ምምራጾም ኣኼባ ብዝኽሪ ሰማእታት ተዛዚሙ። ብዑስማን ኣሕመድ ኣመሓዳሪ ቤት ትምህርቲ ዝቐረበ ጸብጻብ። ኣብ ምብራቕ ሱዳን ትርከብ ቤት ትምህርቲ ወዲ ሸሪፈይ ንግዚኡ ኣኻሊ ጽገናታት ድሕሪ ምርካባ፣ 651 ኤርትራውያን ስደተኛታት ብምምዝጋብ፣ ሓድሽ ዓመተ ትምህርቲ ኣብ ዝሓለፈ ወርሒ ሰነ 2013 ጀሚራ። 55.3 ሚእታዊ ናይ ተምሃሮኣ ድማ ደቂ ኣንስትዮ እየን። ክሳብ ዝሓለፈ ወርሒ ሚያዝያ 2013 ከባቢ ቤት ትምህርቲ ንኣስታት 7 ዓመታት ጽገና ስለ ዘይረኸበ፣ ንትምህርቲ ቆልዑ ብዙሕ ዘይምቹእ ነይሩ። ሕጂ ግን ሳላ ወገን ዘይፈለዩ ኣብ ሰሜን ኣሜሪካ ዝርከቡ ደቂ ሃገርን ተሓባበርቶምን ካብ ዘዋጽእዎ ሓገዝ፣ እቲ ተሰባቢሩን ነቒዑን ዝነበረ መናድቕን ሰንቀን ተጸጊኑ፣ ክፍልታትን መዓጹን መሳኹትን በብዓይነቱ ቀለማት ተቐቢኡን ተሓዲሱን። ነዛ ቅድሚ 25 ዓመታት እተሃንጸት ቤት ትምህርቲ ወዲ ሸሪፈይ ንምትዕርራይ፣ ካብ ሰሜን ኣሜሪካ ማለት ካብ ኤርትራዊ ዲሞክራሲያዊ ማሕበር፣ Eritrean Democratic Association፣ ከባቢ 30,000 ጂነ ሱዳን፣ ማለት 5,000 ዶላር፣ ናብ ምምሕዳር ቤት ትምህርቲ ወዲ ሸሪፈይ ቅድሚ ሰለስተ ኣዋርሕ ተመሓላሊፉ። ኣብ ላዕሊ ከም ተጠቕሰ፣ ኣብዚ እንጅምሮ ዘለና ካብ ሰነ 2013 ክሳብ መጋቢት 2014 ዝቕጽል ዓመተ ትምህርቲ ዝመሃሩ 650 ቆልዑ መዝጊብና ኣለና። ካብዚኣቶም 360 ዝኾና ኣዋልድ እየን። መብዛሕትኦም ተምሃሮና ካብ ቀዳማይ ክሳብ ሻድሻይ ክፍሊ ኩሉ ዓይነት ትምህርቲ ብዓረብን ትግርኛን ከም ቋንቋ ዝመሃሩ ክኾኑ እንከለዉ፣ 77 ዝኾኑ ግን ኣብ ሻብዓይን ሻምናይን ክፍሊ ብቋንቋ እንግሊዝ ዝመሃሩ እዮም። ኣብ መጀመርያ ወርሓት ትምህርቲ ካብ ኤርትራን ካብ ገለ ቤት ትምህርትታት ሱዳንን ዝመጹ ሓደስቲ ተምሃሮ ምስ ኣቐዲሞም ዝነበሩ ተምሃሮና ክወዳደሩ ናይ ቋንቋ ኮነ ናይ ካልእ ዓይነት ትምህርቲ ብቕዓት ስለ ዝጎድሎም ናይ ምምሃር ጸገማት የጓንፍ እዩ። እዛ ኣብ ዶብ ኤርትራን ሱዳንን ኣዝያ ዝቐረበት ቤት ትምህርቲ ወዲ ሸሪፈይ ብ1984 ኣብ ቴንዳታትን ራኩባን እያ ብሓድነት ቀይሕ መስቀልን ወርሕን ኤርትራ ተጀመረት። እቲ ተፈላጥነት መንግስቲ ሱዳን ዝውንን ማሕበር ቀይሕ መስቀልን ወርሕን ኤርትራ ክሳዕ ሎሚ ነታ ቤት ትምህርቲ ከመሓድር ይርከብ። ናይ መንደቕ ህንጻታታ ቤት ትምህርቲ ብሓልዮት ኣብ ሃገር ሆላንድ ዝርከቡ ገበርቲ ሰናይ ብ1988 እተሃንጸ እዩ ነይሩ። ህንጻታት ቤት ትምህርቲ ብ2005 ኣብ ሕማቕ ኩነታት ምስ በጽሐ፣ እቶም ወትሩ ብግብረ ሰናይ ዝፍለጡ ኣብ ሚላኖ ዝቕመጡ ኣባ ማሪኖ ሃይለ ምስ ተሓባበርቶም ክሳብ 40,000 ብዝግመት ኤውሮ ነታ ቤት ትምህርቲ ኣሐዲሶምዋ። ቀጺሎም እውን ብ25,000 ኤውሮ ሓድሽ ህንጻ ከም ዝውሰኽ ገይሮም። ኣብ ዝሓለፈ ትሽዓተ ዓመታት ኣብ ከተማ ጀኔቭ ዝመደበሩ ማሕበር ኣሲ ምስ ናይ ሃገር ጣልያን ተሓባበርቱ ነታ ቤት ትምህርቲ ዝኸውን ሓገዝ ኣብ ምብርካት ኣበርቲዑ ክነጥፍ ጸኒሑን ኣሎ። ወለዲ ተምሃሮ ገንዘባዊ ዓቕሚ ስለ ዝውሕዶም ኣብ ባጀት ትምህርቲ ዘበርክትዎ ገንዘብ ኣዝዩ ውሑድ እዩ። ኣብ ልዕሊ እቲ ክብድ ዝበለ ባጀት መምሃራን፣ እታ ቤት ትምህርቲ ናይ ማይን ጽርየትን ክንክን ጥዕናኣን ንዕኡ ዝመስል ጸገማትን ብቐጻሊ የጓንፍ ኣሎ። እቲ ዕማም ከቢድ ብምዃኑ ኸኣ፣ ጸገማት ስደተኛታት ኤርትራ መዕለቢ ክሳብ ዝረክብ፣ ካልኦት ናይ ግብረ ሰናይ ማሕበራትን ባእታታትን ክተሓባበሩ ክብ ዝበለ ተስፋን ትጽቢትን ተምሃሮን መማህራንን ወለድን ቤት ትምህርቲ ወዲ ሸሪፈይ እዩ። ዝኾነ ዓይነት ሓገዝ ንቤት ትምህርቲ ወዲ ሸሪፈይ ብኣሲ ወይ እውን ኣብ ሰሜን ኣሜሪካ ብEDA ወይ ከኣ ብቐጥታ ናብ ምምሕዳር ቤት ትምህርቲ ምስ ዝስደድ ክበጽሓና ይኽእል። ካልእ ጸገም እውን ኣሎ። እቶም 18 ዝኾኑ መማህራን ናይ ምምሕዳር ደገፍቶምን ካብቶም ኣብቲ ከባቢ ዝተሓተ ወርሓዊ ደሞዝ ዝኽፈሉ እዮም። ካብ 1 ስጋብ 30 ሰነ 2013 ዓመተ ምህረት 424 ኤርትራውያን ናብቲ ኣብ ምብራቕ ሱዳን ዝርከብ መደበር ስደተኛታት ሸገራብ ኣትዮም። ካብኦም 147 ደቂ ኣንስትዮ ክኾና ከለዋ፣ ዝተረፉ 277 ደቂ ተባዕትዮ እዮም። ኣብ መንጎኦም 151 ትሕቲ 18 ዓመት ዝዕድሚኦም መንእሰያትን ህጻናትን ይርከብዎም። ካብ 1 ጥሪ 2010 ክሳብ 30 ሰነ 2013 ኣብ ሱዳን መደበር ስደተኛታት ሸገራብ ዑቕባ ዝሓተቱ ብዝሒ ኤርትራውያን ስደተኛታት 61,485 በጺሑ ኣሎ። ሰኔታ ምኖ ሰኬራ ሃላ ብሳታ ብሕቶት ናታ። ደላ እበለ ሰመ ሰኔታ ለትም ነዲድ ዓምሮ በኔ ሸባብ ገቦ ሕገ ግልምን ኬረ ልሰርገ እትዓት ወበር ከም ሕገ እለ ሰርጋ ስሜተ ወክል ወሰባ ሓድር እጨብሓበን ፍሬ ሃባቕል ሒላን ቀልቅል ስሜተ ወክል ወሰባ ሓድር እጨብሓበን ፍሬ ሃባቕል ሒላን ቀልቅል። ደላኽተት ወለዶ ስቕራቱ ሰልፍ ብዓዶ ልትሓበረቲ ውሕደት ኣሕፈቱ ወሰዶ ዓድ ነገደ ወሶታ ገድም ረክበት ሓዞታ ዓድ ነገደ ወሶታ ገድም ረክበት ሓዞታ ወሰንፋለ ወሰንፋ ዓጀብ ሮድ ዕዛላ ወሰንፋለ ወሰንፋ ይልኤኮ ተምሳላ። ቀጣን ልባ ምኔ ተለሰኔታ ምኖ ሰኬር ኸላት ብሳተ ብሕቶት ናታ። ቀጣን ልባ ምኔ ተለሰኔታ ምኖ ሰኬር ኸላ ብሳተ ብሕቶት ናታ። ደላ እበለ ሰመ ሰኔታ ለእተም ነዲብ ዓምሮ በኔ ሸባብ ገቦ ሕገ ግልምን ኬረ ለሰርገ እትዓት ወበር ከም ሕገ እለ ሰርጋ ስሜተ ወክል ወሰባ ሓድር እጨብሓበን ፍሬ ሃባቕል ሂለን ቀልቅል ስሜተ ወክል ወሰባ ሓድር እጨብሓበን ፍሬ ሃባቕል ሂለን ቀልቅል። ደላሕተት ወለዶ ስቕራቱ ሰልፍ ብዓዶ ልትሓበረቲ ውሕደት ኣሕትፈቱ ወሰዶ ዓድ ነገደ ወሶታ ገድም ረክበት ሓዞታ ዓድ ነገደ ወሶታ ገድም ረክበት ሓዞታ ወሰንፋለ ወሰንፋ ዓጀብ ሮድ ዕዛላ ወሰንፋለ ወሰንፋ ይርኤኮ ተምሳላ። ወሶሚ ስኔቶ ምኖሳ ኬረ ምኖሳ እተትረዋረ ወኖሪት እትመሰረታ ምናፎታ ላልባሳረ ዓጂ ሸላሊት ሓበን ገቢላ ሕብር መንደሪ ቀበጀን ጀምቢላ ወስንፋለ ወስንፋ ይሬጎ ተምሳላ ወስንፋለ ወስንፋ ይሬጎ ተምሳላ። ወኖሪት እትመሰረታ ምናፎታ ላልባሳረ ወሶሚ ሰኔተ ምኖሳ ኬረ ምኖሳ ላልባሳረ ዓጂ ሸላሊት ሓበን ገቢላ ሕብር መንደሪ ቀበጀን ጀምቢላ ወሰንፋለ ወሰንፋ ዓጀብ ሮድ ዕዛላ ወሰንፋለ ወሰንፋ ይሬኮ ተምሳላ ወሰንፋለ ወሰንፋ ይሬኮ ተምሳላ ወሰንፋለ ወሰንፋ ይሬኮ ተምሳላ። ዲሞክራሲ ብቓልስን ሓድነትን እዩ ዝረጋገጽ። ወዲ ሰብ ፍትሒ ክገብር ክእለት ኣለዎ። ስለ ዝኾነ ድማ ዲሞክራሲ ከስፍን ይኽእል እዩ። እንተኾነ ግን ወዲ ሰብ ናይ ምዕማጽ ዝንባሌ ስለ ዘለዎ ዲሞክራሲ ኣድላይነት ኣለዎ። ራይንሆልድ ኒቡር። ቅድሚ ምዝዛም ዝሑል ውግእ ብዙሓት ኣህዛብ ዓለም ንዴሳዊ ስነ ሓሳብ ከም መተካእታ ናይ ዕዳጋ ዝማእከሉ ርእሰ ማላዊ ዓለም ገይሮም ይርእይዎ ነይሮም እዮም። ድሕሪ ዝሑል ውግእ ግን ዲሞክራሲ ንውሽጣዊ ናይ ረብሓ ግርጭታት ብሰላማዊ ኣገባብ ንምፍታሕ፣ ናይ ዜጋታት ሰብኣዊ መሰላት ንምኽባር፣ ንማሕበራውን ምጣኔ ሃብታውን ምዕባለ ምቹእ ኩነታት ንምፍጣር፣ ድኽነት ንምቕናስን ብዝበለጸ ዓይነት ምምሕዳር ኮይኑ ተረኺቡ እዩ። ኣብዚ መስርሕ እዚ ከኣ ፖለቲካዊ ሰልፍታትን ኣብ መንጎኦም ዝግበር ውድድራትን ልብን ነፍስን ናይ ዲሞክራሲ ምዃኖም ብተግባር ተረጋጊጹ እዩ። ምልካዊ ስርዓት ኤርትራ ግን ነዚ ሓቂ እዚ ክሒዱ ብ20 ሰነ 1991 ኣብ ቅርዓት ወጺኡ ዝሃቦ መግለጺ ናይ ፖለቲካ ውድባት ሓሸውየ ኣይነፍቅድና ዝብል ነበረ። እቲ ናይ ምዕማጽ ዝንባሊኡ ብውሑዱ ካብ ሽዑ ኣትሒዙ ብጋህዲ ክረአ ጀሚሩ። ዲሞክራሲ ንእተማልአ ሰብኣዊ ምዕባለ ብቐጻልነት ዘረጋግጽ እንኮ ዓይነት ምሕደራ እዩ። ዲሞክራሲያዊ ምሕደራ ማለት ከኣ ናይ ህዝቢ ሰብኣዊ መሰላትን መሰረታዊ ነጻነታትን ዝኽበረሉን ህዝቢ ብኽብረት ዝነብረሉን ህዝቢ ንህይወቱ ዝትንክፍ ውሳኔታት ኣብ ምውሳንን ምቕራጽን ድምፁ ዘስምዓሉ፣ ህዝቢ ንመራሕቱ ንኽቆጻጸረሉ ዝኽእል፣ ማሕበራዊ ዝምድናታት ብኣሳታፍን ፍትሓውን ሕግታትን ትካላትን ትግባራትን ይግዝኡ፣ ደቂ ኣንስትዮ ኣብ ብሕታዊ ይኹን ማሕበራዊ ጉዳያት ከምኡ እውን ውሳኔታት ኣብ ምቕራጽ ማዕረ ደቂ ተባዕትዮ ክኾና ዝገብር፣ ደቂ ሰባት ኣብ ዓልየት፣ ቀቢላ፣ ደርቢ፣ ጾታ ወይ ካልእ ምኽንያታት ዝተመርኮሰ ኣድልዎ ኣብ ልዕሊኦም ከይፍጸም ዝከላኸል፣ ናይ መጻኢ ወለዶታት ትጽቢታት ኣብ ህልው ፖሊሲታት ዘንጸባርቐሉ፣ ምጣኔ ሃብታውን ማሕበራውን ፖሊሲታት ካብ ናይ ህዝቢ ድሌታት ትጽቢታትን ዝብገስ፣ ዕላማ ናይ ምጣኔ ሃብታውን ማሕበራውን ፖሊሲታት ንድኽነት ምልጋስን ናይ ህዝቢ ናይ ምርጫ ዕድል ዝሰፍሓሉ ኩነታትን ዝፈጥር እዩ። ጉዕዞ ስርዓት ኢሳያስ ግን ምስዚ ኣብ ላዕሊ ተዘርዚሩ ዘሎ መለክዒታት ዝራጸምን ንሃገርን ህዝብን ናብ ብርሰት ዘምርሕ ሓደገኛ ኮይኑ ጸኒሑን ዘሎን፣ ንሰብኣዊ መሰላት መሰረታዊ ነጻነታት ዘረጋግጽ፣ ንህዝቢ ቃሕ ከም ዝበሎ ዘከላብት፣ ብዓልየት ብሃይማኖት ገዛዚዑ ዝገዝእ፣ ዘይተደላይ ውግኣት ምስ ጎረባብቲ ዝጽሕትር፣ ብዛዕባ ዕድል ናይ መጻኢ ወለዶታት ጠሪሱ ዘይሓስብ፣ እኳ ደኣ ንሃገርና ካብቶም ክቡራን ዕንቁ ዝኾኑ መንእሰያት ባዶ ዝገብራ ዘሎ ግናይ ኣረሜናዊ ስርዓት እዩ። ከም ሳዕቤን ናይዚ ኣዕናዊ ፖሊሲታት እዚ ድማ ማይ፣ መግቢ፣ መብራህቲ ዝሰኣነሉ ሕማቕ ዘመን በጺሕና እንሆና። ሎሚ ኣብ ሃገርና ድኽነት፣ ሕማምን ድንቁርናን ሳዕሪሩ፣ ስደት መላለዪ ሕላገት ኮይኑ፣ መንእሰያትና ክፋላት ናይ ኣካላቶምን ከም ሃላቕ ኣቕሓ ዝሽየጠሉን ወቕቲ ኢና ዘለና። ካብዚ ሕማቕ ሃለዋት እዚ ንምግልጋል፣ ኩሉ ብልዕላውነት ሕግን ህዝብን ዝኣምን ኤርትራዊ ሓደ ኢድ ኮይኑ ክቃለስ ኣለዎ። ዲሞክራሲ ብቓልስን ብሓድነትን እምበር፣ ከም ማና ካብ ሰማይ ወይ ድማ ብጽልእን ጸለመን ኣይረጋገጽን። ኣቲ ዕምበባ ሃገረይ፣ ኣቲ ዕምበባ ህይወተይ፣ እግሪ እግሪ ክምዛረይ ማዕረይ፣ ነዛ ነብሰይ ክሕሸኒ። ምንባረይ። እግሪ እግርኹም ዞረይ መዓረይ፣ ነዛ ነብሰይ ክሕሸኒ ምንባረይ። ማሕላ ልቢ ይምሕለልኪ፣ ልዕሊ ስማት ይኹን ስምኪ፣ ደምደም እየ ዝኸፍለልኪ ሃገረይ፣ ትንፋስ እየ ዝሓልፈልኪ ሃገረይ። ደመይ ዝፈሶ ባሕርኺ ጽላለይ፣ ዓጽመይ ዝወድቆ ጎቦኺ ጽላለይ፣ ኪዳነ ዝኣቱ ብእምነት ጽላለይ፣ ክብሪ ይኹንክኒ መንነት ጽላለይ። ኪዳን ዝኣቱ ብእምነት ጽላለይ፣ ክብሪ ይኹንክኒ መንነት ጽላለይ። ሰማይ ሰማያት ዘማዕዱ ጽላለይ፣ ሽግር ዝሓልፎ ከም ገጹ ጽላለይ፣ ተስፋ ብተስፋ ዝመውቕ ጽላለይ፣ ክብሪ መንነት ክትብት ጽላለይ። ብርሃን ኢለ ብርሃንኪ ከድምቕ፣ ኣብ ሕቑፎኺ ኮይነ ክመውቕ፣ ዕንቁ ባሕሪ መሲለ በራውር፣ ክሳደይ ኣቕኒዐ ክሓድር። ኣንቲ ሃገረይ ንበርለይ ንስኺ፣ ኣንቲ ሃገረይ ክበርለይ ንስኺ። ኣንቲ ሃገረይ ንበርለይ ንስኺ፣ ኣንቲ ሃገረይ ክበርለይ ንስኺ። ተተሲኤ ኣባኺ ይሰግድ፣ ጓል መብጽዓ ኣምሲለ ሕግብግብ፣ ስለ ክብረይ ጭጉራፈይ የንጉድ፣ እስትንፋሰይ ሕመት የንድድ። ኣንቲ ሃገረይ ንበርለይ ንስኺ፣ ኣንቲ ሃገረይ ክበርለይ ንስኺ። ኣቲ ዕምበባ ሃገረይ፣ ኣቲ ዕምበባ ህይወተይ፣ እግሪ እግርኺ ምዛረይ መዓረይ፣ ነዛ ነብሰይ ክሕሸኒ ምንባረይ። ደመይ ዝፈሶ ባሕርኺ ጽላለይ፣ ዓጽመይ ዝወድቆ ጎቦኺ ጽላለይ፣ ኪዳነ ዝኣቱ ብእምነት ጽላለይ፣ ክብሪ ይኹንክኒ መንነት ጽላለይ። ኪዳን ዝኣቱ ብእምነት ጽላለይ፣ ክብሪ ይኹንክኒ መንነት ጽላለይ። ሰማይ ሰማያት ዘማዕዱ ጽላለይ፣ ሽግር ዝሓልፎ ከም ገጹ ጽላለይ፣ ተስፋ ብተስፋ ዝመውቕ ጽላለይ፣ ክብሪ መንነት ክትብት ጽላለይ። ብርሃን ኢለ ብርሃንኪ ከድምቕ፣ ኣብ ሕቑፎኺ ኮይነ ክመውቕ፣ ዕንቁ ባሕሪ መሲለ በራውር፣ ክሳደይ ኣቕኒዐ ክሓድር። ኣንቲ ሃገረይ ንበርለይ ንስኺ፣ ኣንቲ ሃገረይ ክበርለይ ንስኺ። ኣንቲ ሃገረይ ንበርለይ ንስኺ፣ ኣንቲ ሃገረይ ክበርለይ ንስኺ። ተተሲኤ ኣባኺ ይሰግድ፣ ጓል መብጽዓ ኣምሲለ ሕግብግብ፣ ስለ ክብረይ ጭጉራፈይ የንጉድ፣ እስትንፋሰይ ሕመት የንድድ። ኣንቲ ሃገረይ ንበርለይ ንስኺ፣ ኣንቲ ሃገረይ ክበርለይ ንስኺ። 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 ዝረር ክብል ዳጉሻ ክረሚ፣ ኩባ ክብል ክሕጸብ ብጠስሚ፣ ጸሓይ ወርሒ ብምልኣት ክደምቃ፣ ከዋኽብቲ ከብጽሑ ምርቓ። ኣንቲ ሃገር ንበሪ ንስኺ፣ ኣንቲ ሃገር ክበሪ ንስኺ፣ ጸሓይ ወርሒ ብምልኣት ክደምቃ፣ ከዋኽብቲ ከብጽሑ ምርቓ። ሕጽነተይ ሕጽነት ብጋማ፣ ዛራ ሽሻይ ብሕብስቲ ጮማ፣ ብርሃን ኢለ ብርሃንኪ ክድምቕ፣ ምስ ሕቑፎኺ ብደስታ ክማሙቕ። ኣንቲ ሃገር ንበሪ ንስኺ፣ ኣንቲ ሃገር ክበሪ ንስኺ፣ ጸሓይ በዚሑ ምርቓ። ዘረር ክብል ዳጉሻ ኸራሚ፣ ኩባ ክብል ክሕጽብ ብጥስሚ፣ ጸሓይ ወርሒ ብመራት ክደምቃ፣ ከዋኽብቲ ከብጽሑ ምርቓ። ኣንታ ሃገር ንበሪ ንስኺ፣ ኣንታ ሃገር ክበሪ ንስኺ፣ ጸሓይ ወርሒ ብመራት ክደምቃ፣ ከዋኽብቲ ከብጽሑ ምርቓ። ሰማዕትና፣ ንሎሚ ዘዳለናልኩም መደብ ፈነዋ ትግርኛ ኣብዚ ዛዚምና ኣለና። ደሓን ቀንዩ፣ ብሰላም የራኽበና።